ኣብ ዝተፈላለዩ ኩርናዓት ብምዃን ቻነልና ሳብስክራይብ ብምግባር መደባትና ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ መደብና ከም ወትሩ ቻነልና ላይክ ሼር ሳብስክራይብ እናገበርኩም መደባትና ክትከታተሉ እናፀዋዕና ንሎሚ 3 ሚያዝያ ዝበልናዮ ዕለታዊ ዜና ናባኻትኩም ንምቕራብ ተዳሊና ኣለና። ምክትታልኩም ምሳና ይኹን። ባፅዕን ዓሰብን 15 ሚእታዊት ዓለማዊ ማያዊ ንግዲ ቆፃፀራ ኩናት ማእኸላይ ምብራቕ ሓድሽ ናይ ፀዓት ጂኦፖለቲክስ ብምፍጣር ርጋት ዕዳጋ ሓሚሰሉ ኣብ ዘለዎሉ እዋን ሃገራዊ ቁጠባ ኣብ ትሕቲ ምሕረት ጂኦግራፊ ከም ዝኣቱ ኮይኑ ብምህላው ንብዙሓት ሃገራት ሻቕሎት ፈጢሩ እኳ እንተሃለወ ኤርትራ ግና ብወደባት ዓሰብን ምፅዋዕ ነቢላ ካብ ዝመሓንቆ ነፃ ምዃና ተገሊጹ። መፃዊ ሆርሙዝ ኣብ ምሕረት ኢራን ወዲቑሉ ኣብ ዘለዎሉ እዋን ዓለማዊ ማያዊ ንግዲ ሓድሽ ካርታ ክህልዎ ኣብ ግዴታ ወዲቑ ምህላው ኣብ ዝሓለፈ እዋን መደብና ኣቕሪብናዮ ምንባርና ዝዝከር ኮይኑ እቲ ዝሰኣል ሓድሽ ካርታ ፀዓት ኣብ ቀይሕ ባሕሪ ኮይኑ ብፍላይ ድማ ንቀይሕ ባሕሪ ኤርትራ ብፍላይ ድማ ንወደባት ዓሰብን ምፅዋዕን ኣካል እዚ ሓድሽ ካርታ ኮይነን ንማያዊ ዓለማዊ ንግዲ ኣብ ምስግጋር ፀዓት ብ15 ሚእታዊት ኣብ ወደባት ዓሰብን ምፅዋዕን ከም ዝምርኮስ ተገሊጹ። ኣብዚ ሃገራት ንፀዓት ከም ዲፕሎማሲ ዝጥቀማሉ ዘለዋ መድረኽ ፀጋታት ከም ጂኦፖለቲካዊ ኣፅዋር ኮይኖም የገልግልሉ ኣብ ዘለውሉ እዋን ጂኦግራፊ ወሳኒ ባእታን ዘዋርን ኣህጉራዊ ዝምድናታት ኮይኑ ብምህላው ኤርትራ ብዘለዋ ዋንነት ቀይሕ ባሕሪ ብመንገዲ ወደባት ዓሰብን ምፅዋዕን ነዊሕ ገማግም ጂኦግራፊ ከም መሳርሒ ዲፕሎማሲ ብምጥቃም ንማያዊ ንግዲ ብመንገዲ ዘለዎ ኣፍደገ ባሕሪ ክትጥቀመሉ ከም ትኽእል ኣብ ሬፕሲ ቢኮን ዝቐረበ ወረቐት መተሓሳሰቢ ቀሪቡ። ብሰንኪ ኩናት ማእኸላይ ምብራቕ ዋጋ ነዳዲ ብዕፅፍታት ይውስኽ ምህላው ኣብ ወርሒ መጋቢት ጥራይ ብረትን ዘይተፃረየ ነዳድን ብሰንኪ መፃዊ ሆርሙዝ ንፊስቶክ ክሳብ $120 በፂሑ ምህላው ፀብፃባት ይሕብሩ። ዕዳጋ ባህርያዊ ጋዝ እውን ብተመሳሳሊ ዓብዪ ናህር እናወሰኸ ይኸይድ ብምህላው ኣብቲ ዞባ ተፈጢሩ ብዘሎ ቅልውላው ከም ቀጠር ዝኣመሰላ ልዑል ቀረብ ፈሳሲ ባህርያዊ ጋዝ ዘቕረባ ሃገራት ንቐረበን ብ20 ሚእታዊት ከም ዝጎድል ገይርዎ ብምህላው ኣብ ናህር ዋጋታት ልዑል ተራ ይፃወት ምህላው ይፍለጥ። ብዘይካ ናይ ነዳዲ ዝዓበየ ሻቕሎት ፈጢሩ ዘሎ ኣብ ሕርሻ ዝውዕል ቀረብ መዳበርያ ኮይኑ ሃገራት ዩርያ ፖታሽ ኣብ ምፍታሽ ቀረብ ክረኽባሉ ዝኽእላ ንግዲ ኣብ ምባል ተፀሚደን ምህላወን ይግለጽ ብምህላው ኩናት ኢራን ንዓለማዊ ንግዲ መዳበርያ እውን ብኣሉታ ፀሊዎ ምህላው እዩ ዝግለጽ። ፖታሽ ብመንገዲ ሃገራት ወሽመጥ ይከፋፈል ብምንባሩ ኣብዚ ሕጂ እዋን ብሰንኪ ምርጋጥ መፃዊ ሆርሙዝ ኣብ ቀረብ ፖታሽ ዓብዪ ቅልውላው ተፈጢሩ ብምህላው ነዚ ቀረብ ዝተቐርብ ሃገር ንዕዳጋ ፖታሽ 100% ክትቆፃፀር ልዑል ተኽእሎ ከም ዘሎ ዝገለፀት ወረቐት ናይ ኤርትራ ግዳስነት ጉሉሕ ምዃኑ ገሊጹ። ኤርትራ ውሕስ ዝኾነ ፖታሽ ብምቕራብ ንዓለማዊ ሕርሻዊ ሽግራት ኣብ ምቅላል ዝለዓለ ተራ ክትፃወት ከም ትኽእል ግዜኡ ድማ ሕጂ ምዃኑ ኣብሪሁ። ኣብዚ ዓለም ካብ መፃዊ ሆርሙዝ ንዘጋጠማ ክትፈትሖ ሸጊርዋ ዘሎ ናይ ፀዓት ቀረብ እትረኽበሉ መስመር ወደባት ዓሰብን ምፅዋዕን ሓድሽ ባብ ዓለማዊ ሓፈሻዊ ቀረብ ክኾና ኣብ ዓይኒ ዓለም ንግዲ ኣትየን ምህላወን እቲ ኣብ ሬፕሲ ቢኮን ዝቐረበ ወረቐት ሓቢሩ። በዚ መሰረት ዓሰብን ምፅዋዕን ካብ ዞባውያን ማርሳታት ናብ ዓለማውያን መልሐቕን ዓለማዊ ንግዲ ተሰጋጊረን ብምህላወን ንኤርትራ ናብ ሓድሽ ኣፍደገ ምዕባለ ናይ ምሕኳር ዕድላት ፈጢረን ይርከባ። ኣብ ወሽመጥ ፋርስ ፈፂሙ ዘይሕልፍ ዞባ ኮይኑሉ ኣብ ዘለወሉ እዋን ቀይሕ ባሕሪ እቲ እንኮ መስመር ቀረባት መራኸቢ ምዕራባዊ ዓለም ምዃኑ በፂሑ ይርከብ። ወደ ምፅዋዕ እታ እንኮ ወሳኒት ንናይ ኤርትራ ፖታሽ መዓድናትን ንዕዳጋ ዓለም ንምቕራብ እተገልግል ወደብ ኮይና ናብ ዕደና ፖታሽ ኮለሊ ብዘለዋ ቅርበት ንዓለማዊ ዕዳጋ መዳበርያ እስትራቴጂካዊት ወደብ ኮይና ብፍላይ ነተን ብመፃዊ ሆርሙዝ ዘይጥቀማ ዝበለፀ ምርጫ ምዃኑ እዩ ዝንገር። ወደብ ዓሰብ ድማ ታሪካዊት ኣፍደገ ቀርኒ ኣፍሪካ ኮይና ብዘለዋ ዓሚቕ ማያዊ ኣካል እስትራቴጂካዊ ቅርበት ምስ ባብኤል መንደብን ከም መናሃርያ መኽዘን ነዳዲ መራኸብ ኮይና ክተገልግል ንሃገራት ወሽመጥ ዓረብ ድማ እቲ ተፈጢሩ ዘሎ ናይ $120 ዋጋ በፂሑ ዘሎ ነዳዲ ዝበለፀት መሰጋገሪት ወደብ ኮይና ትርከብ። እዘን ክልተ ወደባት ንዕዳጋ ኤስያን ኤሮፓን ናብ ፖታሽ መዓድናት ቀረብ ከውሕሳ ንውሕስ መኽዘናት ፀዓት ብምዃን
ንዓለማዊ ንግዲ ካብ ዝኣትይዎ ዘሎ መፃወ ከውፅቦ ዝበለፀ ኣማራፂ ኮይነን ይርከባ። እዘን ወደባት ንኤርትራ 15 ሚእታዊት ዓለማዊ ንግዲ ክትቆፃፀር ከኽእላ እየን። ብሰንኪ ኩናት ኢራን ኣብ 2026 ናይ ፀዓትን መዳበርያን ፀገማት ንዓለማዊ ቁጠባ ዓውሒ ጂኦግራፊ ከም ዝምርኮስ ገይርዎ ብምህላው ኤርትራ ብዘለዋ ስትራቴጂካዊ ኣቃውማ ዓሚቕ ማያዊ ኣካል ኣብ ምፅዋዕን ዓሰብን ሓድሽ መስኮት ዕድላት ዝኸፍት ተስፉ መድረኽ ተኣታትዩ ምህላው ይፍለጥ። ኤርትራ ነዘን ክልተ ወደባት ተጠቒማ ንዘለዋ ንኣስታት 200 ዓመት ብዘይ ምቁራፅ ጠለብ ፖታሽ ዓለም ክተማልእ ብዘኽእላ ቀረብ ፖታሽ ኣቢላ ከም ሓንቲ ናይ መሰጋገሪት መስመር ጥራሕ ዘይኮነትስ ከም ወሳኒት ዓለማዊት መድሕን ፀዓትን ቀረ ምግብን ክትከውን ምዃና ኣየጠራጠሩኒ ክብል እቲ ወረቐት ሓቢሩ ይርከብ። 250 ሰራዊት ኢትዮጵያ ብወገን ምዕራብ ትግራይ ኣብ ዶብ ኤርትራን ኢትዮጵያን ተፀጊዑ ፀንሐ። ዶብ ሰጊሩ ሱዳን ብምእታው ንትካላት ቀይሕ መስቀልን ናይ ረድኤት ትካላት ናይ ውድብ ሕብራት ሃገራት ኢዱ ከም ዝሃበ ዜናን ፀብፃባትን ወፂኡ ይርከብ ኣሎ። እዚ ኸኣ ሓደ ካብቲ ንስርዓት ብልፅግናን ምክልኻል ናይቲ ሃገርን ኣሰንባዲ ኮይኑ ዝርከብ ዘሎ ዓበይቲ ዜናታት እዩ። ኣብ ዝተፈላለየ ኣጋጣሚታት ሰራዊት ፌደራል መንግስቲ ኢትዮጵያ ዶብ ሰጊሩ ናብ ኤርትራ ብተመሳሳሊ ናብ ሰራዊት ትግራይ ኢዱ ይህብ ከም ዘሎ ኣብ ዜናታት ክነቕርቦ ፀኒሕናን ኣለናን። ብተወሳኺ ኣብ ክልላት ኣምሓራን ኦሮሞን ዝካየድ ዘሎ ኩናት ሰራዊት ፌደራል መንግስቲ ኢትዮጵያ ወግሒ ፀብሐ ኢዱ ክህብ ንቡር ተርእዮታት ኮይኑ ይፀኒሑ። እዚ ሕጂ ውድባት ኤርትራን ኢትዮጵያን ብወገን ምዕራብ ትግራይ ተፀጊዑ ፀንሐ ሰራዊት 250 ዝኣኽሉ ኣብ ሓደ መዓልቲ ዶብ ሰጊሮም ሱዳን ኣትየምሉ ዝርከብ ዘሎ ኩነታት ሓደ ካብቲ ዝዓበየ ፍጻሜታት ናይ ዓመት 2026 ኮይኑ እዩ ዝርከብ። ምክልኻል መንግስቲ ኢትዮጵያ ሰራዊቱ ናይ ምውጋእ ወነን መንፈሱን ሙሉእ ብሙሉእ ከም ዝተዳኸመን ከም ዝሞተን ኣብ ዝተፈላለዩ ዝገብርዎ ገምጋማት ሰሊኹ ዝወፅእ ቪድዮታት ክንከታተሉን ክንዕዘቦን ፀኒሕና ኢና። እዚ ኸኣ ንስርዓት ብልፅግናን ምክልኻል ናይቲ ሃገርን ሓደ ካብቲ ክገትእዎ ዘይከኣሉ ዓበይቲ ብድሆታት እዩ። እዚ ከምዚ ዓይነት ዓበይቲ ዜናታትን ፍጻሜታትን ንስርዓት ብልፅግናን ምክልኻሉን መርድእ ክኸውን እንከሎ ንኸም ኤርትራ ክልል ትግራይን ከምኡውን ኣምሓራን ኦሮሞን ዓበይቲ ዜናታት ኮይኑ እዩ ዝርከብ።